ካልእ ፍልይ ዝበለ ቪድዮ ሒዝናልኩም መፅና ኣለና። ቅድሚ ግና ነዛ ቻነል ንምክትታል ሳብስክራይብ፣ ትሕዝቶታትና ተፈቲኹሞ ድማ ላይክ፣ ሕቶ ወርኢቶም ዝህለወኩም ድማ ኣብ ኮመንት ፀሓፉልና ይኹም። ባርከስ ሎም ማዓንቲ ከምቲ ኣብ ዝሓለፈ ቪድዮ ዝበልናዮ ከመይ ጌርና ኣብ ሞባይልና ዩቲዩብ ቻነል ንኸፍት ወይ ንጅምር ክንርኢና ማለት እዩ። ሰናይ ምክትታል። ሕራይ እምበኣር ሕጂ ከም ዝበልናኩም ናብ ዩቲብ ክንመፅእ ኢና መጀመርያ ማለት እዩ። ሽዑ እዚኣ ናይ ኣካውንት ምልክታት ተስልላ ክንፀቅጥ ኢና። ሽዑ ኣብታ ኣካውንት ኣብዚኣ ክንፀቅጥ ኢና ማለት እዩ። ምስተቕና እዚ ኣካውንት እዩ። ሽዑ ኣብዚኣ ፕላስ ትብለላ ክንፀቅጥ ኢና ማለት እዩ። ሕጂ ሓድሽ ክነውፅእ እንተደሊና ኣብዚ ክሬት ኣካውንት ድብል ኣለና። ኣብዚ ኣላትና ኣብኣ ክንፀቅጥ ንኽእል ኢና። እንድሕር ኤግዚስቲን ነርና ዝነበረ ነርና ኣውፅኒያ ዝነበርና እንድሕር ነርና ከዓኒ ኣብዚ ክንፀቅጥ ኢና ማለት እዩ። ኣብዚ ክንፀቅጥ ኢና። ሕጂ ፓስወርድ ክነውፅእ ኢና ማለት እዩ። ሕጂ ከም ንሪኦ ዘለና ሳይን ኢን ገይራ ኣላ ኣብዚኣ ላዕሊ። ሕጂ ከምዚ ትርእይዋ ዘለኹም መፅያትና ኣላ ማለት እዩ። ሕጂ ብዚኣ ዮር ቻነል ትብለላ ኣብዚኣ ቀዳም ይደላ ዮር ቻነል ትብለላ ኣብኣ ክንፀቅጥ ኢና ማለት እዩ። ሕጂ ክሬት ቻነል ኣብዚ ታሕቲ ክትመፅናያ መጀመርታ ሽም ናይ ቻነል ትደለናዮ ክነቱ ኢና ማለት እዩ። ስታ ንብላ ኢና ማለት እዩ። ሽዑ እዚኣ ታሕቲ ክሬት ቻነል ትብለላ ኣብኣ ክንፀቅጥ ኢና ማለት እዩ። ኦኬ ክሬት ጌርና ኣለና። ሕጂ ኣብዚኣ ክንኣቱ ኢና። ሕጂ ቪድዮ እንድሕር ኣፕሎድ ክንገብር ደሊና ኣብኣ ክንኣቱ ኢና። ኣብዚኣ ሕጂ ብዚኣ ነለትኩም ሪኮርድ ጎ ላይፍ ትብላላ። ሕጂ ንሕና ቪድዮ እንድሕር ዝነበረና ነይሩ ካብዚኢታት ትሪእዎ ዘለኹም ከምዚኢታት እንድሕር ዝነበረና ነይሩ ኣብኡ ክንፀቅጥ ኢና። እንድሕር ሪከርድ ክንገብር ደሊና ኸ ኣብዚያ ንፀቅጥ፣ ላይቭ ክንኣቱ ደሊና ኸ ኣብዚያ ክንፀቅጥ ኢና ማለት እዩ። ቴንክ ዩ።